ሰላም ከመይ ተምሲ ክብራ ሰማዕትና እዚ ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ዝበልናዮ ማህበራዊ ፍጻመታት ነቕርበሉ ሃርሜኒ ሚድያ እዩ ንሎሚ ሶኒ 17 ሓምለ ዘዳለናዮም ሓፀርቲ ዜናታት ኣስዒብና ክነቕርበልኩም ኢና ንምክትታልኩም እናዓድምና ቀንዲ ነጥብታቶም ክንቐድም መጠን ዝቕባበ ሽወደን ሕጂ እውን ኣብ ዝለዓለ ደረጃ ምህላው ብካርድ ባንክ ዝፍጸም ዓሉቕ እናወሰኸ ምምፁ ከምኡን ሕፅረት መድሃኒት ኣብ ሽወደን ፀገም ኮይኑ ይቕፅል ምህላውን ካልኦትን ዜናታት ሒዝናልኩም ቀሪብና ኣለና ደጊምና ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ ኣብ ሽወደን ኣብ ወርሒ ሰነ ዝቕባበ ዋጋታት ኣብ 6.4 ሚእታዊት ኮይኑ ምጽንሑ እዚ ካብቲ ቅድሚኡ ዝነበረ ወርሒ ዝወሓደ እኳ እንተኾነ ሕጂ እውን ካብቲ ማእከላይ ባንክ ዝሓንፀፆ ሸቶ ማለት 2 ሚእታዊት ኣዝዩ ዝለዓለ ምዃኑ ተገሊጹ ክኢላታት ስነ ቁጠባ ሽወደን መጠን ዝቕባበ ካብዚ ሕጂ ዘሎ ብዝንህር መጠን ምጉዳል ከርእዩ ዝብል ትፅቢት ገይሮም ምንባሮም ዝፍለጥ እዩ መጠን ዝቕባበ ብርግፅ ይጎድል ኣሎ እንተኾነ ግና ኣዝዩ ዘገምታዊ እዩ ክኢላታት ስነ ቁጠባ ብኣንጻር እዚ ተነቢዮም ብምጽንሖም ብዙሓት ሰባት ቅሬታ ተሰሚዕዎም ኣሎ ይብል ክኢላ ስነ ቁጠባ ብሕታዊ ጽላት ባንክ ስዌድ ባንክ ኣርቱር ኣርከስ ብምኽንያት ኣዝዩ ልዑል መጠን ዝቕበበ ዋጋታት ማእከላይ ባንክ ኣብ ወርሒ መስከረም ወለድ ናይ ምውሳኽ ተኽእሎ ሕጂ ዝለዓለ ምዃኑ ኣርከስ ወሲኹ ገሊጹ ኣሎ ኣብ ልቓሕቲ ሕጃ ዘለዉ ሰባት በዚ ኣዝዮም ብኣሉታ ዝተጸልዉ ክፋላት ሕብረተሰብ እዚ ከምዚ ኢሉ እናሃሎ ባጤራ ኮሮና ሽወደን ኣብዚ ሰሙን ካብ ተወዲቑ ዝነበረ ክብረ ወሰን ካብ መፋርቕ ዝሒዝናዮ ዘለና ወርሒ ትሒዙ ብመጠኑ ተመሊሱ ኣሎ ብምኽንያት ቅልውላው ወራሪ ዩክሬን ተጠላብነት ዶላርን ዩሮን ኣዝዩ ብምውሳኹ ከመኒ ኮሮና ዝኣመሰሉ ንኣሽቱ ባጤራታት ሃስያ ከም ዝወረዶም ጸብጻባት የመልክቱ ኣብ ዝሓለፈ ሒደት ዓመታት ብካርድ ባንክ ዝፍጸም ዓሉቕ ክንክ እኳ እንተጸንሐ ኣብዚ ገበን ተዋፈሩ ሰባት ንስርዓተ ድሕነት ባንካታት ምሕላፍ ብምኽኣሎም እዚ ገበን ወሰኽ ምርኣዩ ተገሊጹ ክሳብ ሕጂ ኣብዚ ዓመት ኣብ ሽወደን ልዕሊ 41,000 ምትላል ዲጂታላዊ ባንክ ካርድ ተፈጺሙ ኣሎ ኣብ 2020 ብምኽንያት ምትእትታዊ ስርዓተ ምክልኻል ብባንክ ካርድ ዝፍጸም ዓሉቕ ምጉዳል ኣርዩ ነይሩ እዩ ገበነኛታት ኣብ ስርዓታት ጸጥታ እናተዘዋወሩ ካብ ሽወደን ወፃኢ ነቲ ገበናት ብኢንተርኔት ብፍሉያት ሶፍትዌራት ይፍጽምዎ ብምህላዎም ንመሓዞም ኣጸጋሚ ከም ዝገብሮ ኣብ ስቶክሆልም ኣብ ዝርከባ ሃገራዊ ማእከል ምክልኻል ዓሉቕ መዋፈሪት ፖሊስ ሎታ ማውሪትዘን ትዛረብ ክሳብ ሕጂ 38 ካብዞም ገበናት ጥራይ ብፖሊስ ከም እተኸሽሑ ዝገለጸት ሎታ ዝኾነ ካርድ ባንክ ዘለዎ ሰብ ግዳይ ዞም ዓሉቆኛታት ክኸውን ከም ዝኽእል ኣመልኪታላ ባይታ ኣውሮፓ ብሰሙን እዚ ኣብ ኣባላት ሃገራት ስነ ህይወት ንምምላስ ዝዓለመ እማመ ኣጽዲቑ ተማመ ብዙሕነት ህይወትን ክሊማን ንምድንፋዕ 20 ሚእታዊት ካብ መላእ መሬትን ባሕርን ሕብረት ኣውሮፓ ክሳብ 2030 ናብ ንቡር ክምለስ ክጅምር ከም ዘለዎ እዩ ዝገልጽ ተማመ ግን ኣካታዕ ኮይኑ ኣብ መንግስቲ ሽወደን ዝርከቡ 3 ውድባት ከይተረፉ በቲ ውጥናት ተፈላለዮም ኣለዉ ዓቀባዊ ሰልፊ ክርስቲያናዊ ዴሞክራሲ ከምኡውን ሰልፊ ዴሞክራሲ ሽወደን ነዚ እማመ ተቃዊሞም ኣለዉ ባይቶ ናብ ከምዚ ዓይነት ውሳነ ምብፅሑ ከም ዘሕዘኖ ካብ ሰልፊ ዴሞክራሲ ሽወደን ዝኾነ ዩዋ ኒስናን ገሊጹ ኣሎ እዚ ውሳነ ሓረስቶት ሽወደን ዝወሓደ ንጥፈት ከካይዱ ዝገብር እዩ ዝበለ ኒስናን ሽወደን ዝያዳ ኣቑሑ ካብ ወፃኢ ንኽትሽምት ዘገድድ እዩ ክብል ወሲኹ ተሓሳሲቡ ዝኾነ ግና ኣብ ስልጣን ኣብ ዘሎ መንግስቲ ሚኒስተርነት ኣከባቢ ሒዙ ዘሎ ሰልፊ ሊበራል ነዚ እማመ ብሓጎስ ከም ዝቕበሎ እዩ ዝገልጽ ብዘይካዚ ሰልፍታት ማሕበራዊ ዴሞክራሲ ሓምላይን ጸጋማይን ነዚ እማመ ዘለዎም ደገፍ ገሊጾም ኣለዉ ሕፅረት መድሃኒት ኣብ ሽወደን ዓብዪ ጉዳይ ኮይኑ ይቕጽል ኣሎ ዳርጋ ፍርቂ ካብዚ ሕፅረት ብኩባንያታት መድሃኒት ደንጊኡ ከም እተሓበረ እውን ተገሊጹ ብመሰረት ሓድሽ ሕጊ ኩባንያታት መድሃኒት ቅድሚ 2 ወርሒ ክህሉ ዝኽእል ሕፅረት ኣመልኪተን ብዘይምሕባረን ክቕፅዓ ይኽእለን ሕፅረት መድሃኒት ንግለ ተሓከምቲ ናይ ምንባርን ዘይምንባርን ሕቶ ምዃኑ ኣማኻሪት ኢንዶክሮኖሎጂ ካርን ፊሊፕሰን ትገልጽ ታይፕ 1 ሕማም ሽኮር ዘለዎ ተሓካማይ ዘድልዮ መድሃኒት ኢንሱሊን እንተዘይረኺቡ ኣብ ውሽጢ 2 መዓልታት ክመውት ይኽእል እዩ ዝበለት ፊሊፕሰን እዚ ሽግር ብዝቐልጠፈ ክፍታሕ ከም ዘድሊ ብኣጽንኦት ኣተሓሳሲባ ኣላ ኣብ ሽወደን ብፍላይ ኣብ ዝሓለፈ ሒደት ዓመታት ሕፅረት መድሃኒት ክኽሰት ጀሚሩ ኣሎ ካብ ጠቕላላ መድሃኒታት እቶም 8 ሚእታዊት ኣብ ፋርማሲታት ከም ዘይርከቡ እዚ ድማ ንኢንሱሊን ዝኣመሰሉ ኣዝዮም ተደለይቲ መድሃኒታት ዘጠቓልል ብምዃኑ ኣሸቓሊ ገይርዎ ኣሎ ገሊኣቶም ተሓከምቲ ክሳብ 100 ኪሎ ሜትር እናተጓዓዙ ዘድልዮም መድሃኒት ይሽምቱ ምህላዎም ፊሊፕሰን ወሲኻ ገሊጻላ ኔቶ ኣብ ዝሓለፈ ሶኒ ሽወደን ምስ ፊንላንድ ናብቲ ወታደራዊ ኪዳን ክትጽበር ምዃና ምርግጋጹ መራሕቲ ኖርዌይ ብሓጎስ ከም ዝቕበልዎ ገሊጾም ቀዳማይ ሚኒስትር ዮናስ ጋር ስቶር ነዚ ፍጻሜ ታሪኻዊ ክብል ብምጽዋዕ መላእ ዞባ ኖርዲክ እንተሓቢሩ ከም ዝሕይል ኣስሚሩሉ ኣሎ ስቶር ትማል ሰሉስ ንጎ ንኖርዌጅያን ብሮድካስቲንግ ሰርቪስ ኣብ ዝሃቡ መግለጺ
ኣባልነት ሽወደን ኣብቲ ኺዳን ምንጻሩ ንኖርዌይ ዞባ ኖርዲክን ንኔቶን ኣወንታውን ዓብን እዩ ስሙር ዞባ ኖርዲክ ነቲ ኺዳን ዝያዳ ክሕይልን ንሃገራት ኖርዲካ ዝያዳ ውሕስን ዝገብር ኢሉ ፕሬዚደንት ሩስያ ቭላድሚር ፑቲን ንዩክሬን ምስ ወረረ ሽወደን ነዊሕ ከይጸንሐት ነቲ ሕላገታ ዝነበረ መትከል ዘይሻራነት ከተብቅዕ ምውሳና ዝፍለጥ እዩ እዚ ድማ ምስ ሽወደን ኣብ ጉዳይ ምክልኻል ምትሕባር ኣገዳሲ ምዃኑ ስቶር ኣስሚሩሉ ኣሎ ኖርዌይ ምስ ሽወደንን ፊንላንድን ናይ ሓባር ዶብ ዘለዋ ኮይና ሰለስቲአን ሃገራት ኣብ ጉዳያት ምክልኻልን ስርሒታትን ብቐረባ ከዓያ ድሌት ከም ዘለዋ ክትገልጽ ጸኒሓላ ከምዚ ዓይነት ምትሕባር ምክልኻል ንምትግባር ፕሬዚደንት ቱርክ ረሲፕ ጣይብ ኤርዶጋን ኣብ መወዳእታን ኣባልነት ሽወደን ዝነበሮ ተቃውሞ ምቁራጹ ሓደ እፎይታ ምዃኑ እዩ ዝግለጽ ዘሎ ኤርዶጋን ቱርክ ኣብ ኔቶ ዘለዋ ድምፂ ብድምፂ ናይ ምውዳቕ ስልጣን ብምምዝማዝ ሽወደን ነዊሕ ዘርዘር ሕድገታት ክትገብር ኣብ ዝቐረበ እዋን ድማ ቱርክ በዓላ ኣብ ሕብረት ኣውሮጳ ተቐባልነት ክትረክብ ምሕታቱ ተፈሊጡ ኣሎ ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓብይ እፎይታ ዝህብ እዩ ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከሱና ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና ኣብ መወዳእታ ኣብ ደቡባዊ ምዕራብ ኣሜሪካ ብምኽንያት ትኽስቲ ልዑል መጠን ሙቐት ኣብ ክልቲኡ ገማግም ዝርከብ ልዕሊ 110 ሚልዮን ህዝቢ ከም እተጸልዎ ተገሊጹ እዚ ተኸሲቱ ዘሎ መጠን ሙቐት ኣብ 38 ከተማታት ኣሜሪካ ክብረ ወሰን ክሰብር ይኽእል እዩ ተባሂሉ ኣሎ ኣብ ላስ ቬጋስ እቲ ማዕበል ሙቐት ነቲ ዝጸንሐ ክብረ ወሰን ሙቐት እታ ከተማ ማለት 47.2 ዲግሪ ሴልሲየስ ክሰብሮ ወይ ክመዓራር እዩ ዝብል ስጋት ኣሎ ብተመሳሳሊ ኣብ ደቡባዊ ኤውሮጳ እውን ብርቱዕ ሃሩር ይረአ ምህላው ካናዳ ኸኣ ኣብ ታሪኻ ዝኸፈ ወቕቲ ባርዕ ጫካ ንምጥፋእ ኣብ ቃልሲ ምህላዋ እዚ ክስተት ኣቓልቦ ክስሕብ ገይሩ ኣሎ ምስ ንጥፈታት ደቂ ሰባት ዝተኣሳሰር ለውጢ ክሊማ ጽንኩር ኩነታት ኣየር ክውስኽ ከም ዝኽእል ተመራመርቲ ካብ ነዊሕ እዋናት ሒዞም ከጠንቅቑ ምጽንሖም ዝፍለጥ እዩ ኣብ ካሊፎርኒያ ዴዝ ቫሊ ትማል ሰንበት መጠን ሙቐት 53.9 ዲግሪ ሴልሲየስ ከም ዝበጽሐ ሃገራዊ ኣገልግሎት ኩነታት ኣየር ሓቢሩ ኣሎ በዚ ድማ መብዛሕትኡ ግዜ ብሰብ መሕለፊ ዘይነበሮ ጎደናታት ላስ ቬጋስ ባዶ ኮይኑ ሓለውቲ ጸጥታ ድማ ሰባት ከይኣቱ ንላዕለዎት ደረጃታት ካዚኖታትን ሆቴላትን ኣብ ምሕላው ተዋፊሮም ኣለዉ ኣብ ቴክሳስ ትርከብ ኤልፓሶ ንልዕሊ ሓደ ወርሒ 38 ዲግሪ ሴልሲየስ ሙቐት ትርኢ ኣላ ኣብ ፎኒክስ ኣሪዞና ኸኣ ን17 መዓልታት ሙቐት ልዕሊ 43 ዲግሪ ሴልሲየስ ኮይኑ ጸኒሑ ኣሎ ሰንበት ረጒድ ደበና ኣብ ልዕሊ እታ ከተማ እኳ እንተዘንበየ ቀትሪ ሙቐት እታ ከተማ ካብ 45.5 ዲግሪ ሴልሲየስ ኣይጎደለን እቲ ዋዒ ንዝተወሰነ መጻኢ ክቕጽል ምዃኑን በዚ ድማ ከምኒ ህፃናት ነፍሰ ጡራትን ኣረጋውያንን ሓዊሱ ንሙቐት ተቓላዕቲ ዝኾኑ ሰባት ዝግባእ ጥንቃቐ ክገብሩ ሰብ መዚ ኣጠንቂቖም ኣለዉ ተንቀሳቐስቲ ክሊኒካት ገዛ ዘይብሎም ሰባት ይሕክማ ከም ዘለዋ ኣብ ገለ ከባቢታት ካሊፎርኒያን ኔቫዳን ዝርከባ ህዝባዊ ህንጻታት ከዓ ሰባት ካብ ዋዒ ክዕቀቡለን ማእከላት መዝሓሊ ተቐይረን ምህላውን ተፈሊጡ ዘመነ ኢንዱስትሪ ካብ ዝጅምር ዓለምና ድሮ ኣስታት 1.1 ዲግሪ ሴልሲየስ ሙቐት ወሲኻላ መንግስታት ኣብ ፈነወ ካርበን ትርጉም ዘለዎ ምጉዳል እንተዘይገረን እዚ ሙቐት ክውስኽ እዩ ብመሰረት ጸብጻብ ቢቢሲ
بارك برا سمعتنا نلوم سوني 17 حملة زدالنا يوم حاترت زيناتات بز فصيمنا لنا مسانا بمصنحكم عزينا أننا مسقنا بزن سنابتكم سلام. هارموني ميديا ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።